Peter Church. Was moving over the water, Spirit, come move over us. Come rest on us. Come rest on us. As the Spirit was moving over the water,
ኮይኑ ኣኮነ ካብ ምስንኻን ሓሊዋ ጋር ኣሳጊርኒ ኣይርስዖኒ ዝገበርካለይ ዝገበርካለይ ተኻኻይካ ኣብ ኩሉ ሽግር ኣይርስዖኒ ዝገበርካለይ ዝገበርካለይ ተኻኻይካ ኣብ ኩሉ ሽግር ቀረባይኔካ ንዓይ ኣውራዓርከይ ዓገዘይኔካ ኣብ ኩሉ መሳለይተይ ኣብ ኩሉ ተነባይ መማኽርተይ ንስኻይኻ የሱሰይ ንበይናይ ኮይነ ክሓልፎ ከለኹ ለይትን መዓልትን ብብዓልታ ተቐለብኩ ስልካ ትርኢ ዝሓዘን የሱስ ተራእይካ ኮይኑ ኣኮነ ካብ ምስንኻን ሓሊዋ ጋር ኣሳጊሩኒ ባረኸለይ ጎይታ ኢየሱስ ኢኮ ኮይኑ ኣኮነ ካብ ምስንኻን ሓሊዋ ጋር ኣሳጊሩኒ ኣማኑኤል ኮይኑ ኣኮነ ካብ ምስንኻን ሓሊዋ ጋር ኣሳጊሩኒ ባረኸለይ ጎይታ ኢየሱስ ኢኮ ኮይኑ ኣኮነ ካብ ምስንኻን ሓሊዋ ጋር ኣሳጊሩኒ ነፍሰይ እግዚአብሔር ሰናይ ገይሩልክዩ ተመለስ ዕርፍ ደጊማ መስግን እዩ ነፍሰይ ካብ ሞት ንዕምተይ ካብ ጥፍኣት ካብ ምውዳቕ ሓሊኻየን ኢኻ ነፍሰይ እግዚአብሔር ሰናይ ገይሩልክዩ ተመለስ ዕርፍ ደጊማ መስግን ኣብ ክንድቲ ሰናይ ዝገበረኒ እግዚአብሔር እንታይ ውሬታ ይመልሰኒ
እግዚአብሔር አምላክ ይመስገን። እስከ ዳውና ዘልዕልናን ዶም ደቅና ነባርኩም ተስፋ ለናዶ ዋው ድሕሪ ቁሩብ ጊዜያት ንሕና ኾፊልና ሳቶም ነዚ መድረክ ሙሉእ ክሕዝዎ እዮም እዚ ድራኣየኒ ደሎ ምክንያቱም ንደቂ ኻስ መሃሮም ይብል ኣብ ቃል ኣምላኽ ቁሩብ ኢኻ ትምህሮም እግዚአብሔር ባዕሉ ድማ እንዳመሃሮም ንሕና ኾፍ ክንብል ሳቶም እንዳዓበዩ ኸዱ ከለዉ ናይ እግዚአብሔር ክብሪ በኣቶም ክግለጽ ይራኣየኒ ደሎ እዚ ድራኣየኒ ደሎ እግዚአብሔር አምላኽ ይባርኩም እግዚአብሔር አምላኽ ይባርኽኩም ኣብ ኩሉ እንትናኹም ዝተባረኽኩም ኩኑ እግዚአብሔር አምላኽ በኣኹም ገሩ ክብሩ ይግለጽ በኣኹም ነፍሳት ዝድሕኑ ይሃብኩም እግዚአብሔር አምላኽ ሰናይ አምላኽ ስለ ድኾነ ሰናይ ዘበለ ሁሉ ንዓኹም ይኹን ኣብ ቤቱ ተተኺልኩም ንበሩ ስጋዕ መወዳእታ እግዚአብሔር አምላኽ በኣኹም ክብሩ ይግለጽ ንኹሉ ነገር እግዚአብሔር አምላኽ ስምካ ይባረኽ ንባረኻካ ኣለና ናብ ቦታኹም ኪዱ እንኳ ደሓን መጻእኩም አይስማዕንና ኣሎ እንኳ ደሓን መጻእኩም ባህድ በለ ሰብ የለን መስለኒ እግዚአብሔር አምላኽ ዝተባረኸ ይኹን ኣነ ሕጉስ እየ ናብ ቤት ኣምላኽ ስለ ድመጻእኩም ምክንያቱም ዳዊት ኩሉ ሳዕ ደብላ ቃል ኣላ ኣብ ልቤ ኩሉ ሳዕ ተተኺላ ደው ዝበለት ናብ ቤት ኣምላኽ ንኺድ ምስ በሉንስ ተሓጐስኩ ኢሉ ካልእ ነገር ኣይኮነን ድብላዕ ድስተ ነገር ኣይኮነን ደልዩ ናብ ቤት ኣምላኽ ምክንያቱም ኣብ ቤት ኣምላኽ ኩሉ ኣሎ بدحريو يدتسعب እግዚአብሔር አምላኽና ዝተመስገነ ይኹን ሓደ ሰብ እንዳረኣኹም ናብ ቤት ኣምላኽ እንኳዕ ደሓን መጻእካ አስከብልዎ እግዚአብሔር አምላኽ ዝተመስገነ ይኹን ሓደስተ ሰባት ብዙሕ ይብልናን ምናልባት ከም ጋሻ ተቆፀርኩዋ ፀሃይ ግን ጋሻ ይኮነትን ቤታ እዩ ገይሻ ኸይዳ ናብ ዳላስ እምበር ተመሊሳኹም ትመጽእ ንኣምን ኢና እግዚአብሔር አምላኽ ዝተመስገነ ይኹን እንኳዕ ደሓን መጻእኩም ቃል አምላኽ ዝተባረኸ ይኹን ናብ ድቕጽል መደብና ክንከይዲና ነዞም ዘገልግሉና ሰባት ድማ እግዚአብሔር አምላኽ ይባርኽኩም ክብሎም ደሊ ብጸሎት ዘገልገለትና ሓብትና ሰላም እግዚአብሔር አምላኽ ይባርኽኪ ጥዑም ናይ ጸሎት ግዜ ነርና ንኹላህና ገጽና ናብ አምላኽ ክንጥምት ዝገበረ ጸሎት ብመዝሙርም ዘገልገሉና ፍትዊ ኩሎም ሰለስቲአን ኣንስቲ እግዚአብሔር አምላኽ ይባርኽኩም ንኹሎም ንመዘምራን ክብል የደሊ ነዞም ደቅናውን እግዚአብሔር አምላኽ ይባርክኩም ሓደ ቃል ከንብበ ትማል ደ በቅድመ ትማል ሓደ ምስክርነት ሰምዕነ ረሲ ወዲ ሱሳ ገለመለ ቢሉ ኸውን ከም ድላይ ድብል እምነት ዘለዎ ሰብ ከም ድላይ ድብል ትፈልጡ ራትኩም ከም ድላይ ክወፅእ ከኣቱ ከለኹስ ከም ዝግበር ድብለኒ ሰብ ኣይደሊ ኣምላኽ ኣይደሊ እምነት ኣይደሊ ሃይማኖት ኣይደሊ ዝብል ሰብ ሓደ መዓልቲ ግን እግዚአብሔር ባዕሉ ተራኺብዎ ከይሓሰቦ ኣብቶም ቅዱሳን ተኣከቡሉ ቦታ መጽዮ ንእግዚአብሔር ረኺቡ እግዚአብሔር አምላኽ ዝተመስገነ ይኹን ክኸይድ ከሎስ ጸልማት ከም ድላይ ድኸይድ ሰቲ ሰክር ቁምር ብዙሓት ሰባት መስኪሮም ልነሮም እቲ ተዛረብዎ ቃላት ግን ኣብ ልቦ ኣይዓቆሮን ኣያቐመጦን እግዚአብሔር ክትንክፈካ ከሎ ሓይሽ እግዚአብሔር አምላኽ ዝተመስገነ ይኹን ኣብ ምሳሌ ከም ዝድብል ቃል ኣሎ بمولو لبخا بእግዚአብሔር ተኣመን ኣብ ልቦናኻ ኣይትጸጋዕ ድብል ምክንያቱም ኣብ ልቦናኻ እንድሕር ትጸጋዕ ኮንካ እግዚአብሔር ዕሽሽ ትብሎ እንድሕር ኮንካ እስኻ ናይ መን ምዃንካ ኢኻ ትርስዖ እቲ መጀመርያ ክፈጥረና ከሎ እግዚአብሔር አምላኽ ንኣዳም ፈጢሩ ኣብ ፍንጩ ኡፍ ኢሉሉ እሞን ነብሱ እንታይ ኮነ ትብል ሕያው ኮነ ትብል እታ ህይወትና እታ ትንቀሳቀስ ደላ ህይወትና ብጀካ እግዚአብሔር ሲ ሞዋቲት ያ ሰብ ከመወት ከሎ ብሽሙ ትጽውዕዎ ዲኹም ኣይትጽውዕዎን ኢኹም ኢሚዲየትሊ ታሽሙ ትቕየር ሬሳ ኣይትኸውን ወይ ኣስከሬን ከምኡ ደይኮነን እታ ህይወትና ኣብ መን ያደላ ኣብ ትሕቲ ኢድ እግዚአብሔር ያደላ ነዚኣ እንድሕር ተኣሚንና ኩሉ ነገርናስ ኣብ ትሕቲ እግዚአብሔር ከነጽልሎ ንኽእል ኢና ኣብ ትሕቲ እግዚአብሔር እንድሕር ኣጽሊልናዮ ምእታውና መውፃና ሁሉ ጋራንቲ ለና ማለት እግዚአብሔር አምላኽ ስሙ ዝተባረኸ ይኹን ሞኔ ኣብ ልቦናኻ ኣይትጸጋዕ ምክንያቱም ልቦናኻ ብዙሕ ግዜ ኣብ ጌጋ ክወስደካ ውን ይኽእል እዩ ቅኑዕ እንዳመሰለካ ትገብሮ ነገር ዘይቅኑዕ ክኸውን ይኽእል እዩ ኣብ እግዚአብሔር እንድሕር ትምዕቆብ ኮንካ ግን ጌጋ ዘይብሉ ነገር ማለት እግዚአብሔር ሰናይ እዩ ሰናይ ክንብል ከለናስ ክፉእ ካብ እግዚአብሔር ኣይወፅን እዩ ክፉእ ናይ እግዚአብሔር ኣይኮነ እቲ ክፉእ ካብ ጸላይ እዩ እግዚአብሔር አምላኽ ዝተመስገነ ይኹን ما حدا قال كوس خلكم موني ناب تقدر مدبنا خن كيدينا
ودي ناب قالاتي أقلب أزنخا ناب زرباي أدنن نزرخبن هيوتو نبزلو سقوق خا فوسو ينمو أبقد مع عينخا أي تحركن أبوش تلبخاون هيوت كابو يا تفلفل مو لعل كله يلبخ حلو جابير أملاخ نلبخهم بقالو يحلوه هل نجار يبلنا بقى جابير ندحر أبلبنا بوتاهي بنايو هل ما قدنا كله خسلتنايو ولا دي يكونوا عز مثلنا نجار جابير ندحر دحالفو خوينس كله قنوعيو نحنا تخونتات ندحر طرح نتأمت كويناس لعل تخونتات دخون جابير كين رسعو جابير أملاخ بلبنا سفرة يحلوه جابير أملاخ يبارككم نابقص المدب كن كيدينا لومي أب قدمنا مزيا بزعبا مبان 20 صليلنا حبتنا ناصويا كلنا نእግዚአብሔር بصلوت بأملخو لنا مسوات حزنا مزينا هنا زترف مسواتنا دما بإيدنا حزنا مزينا ندحر حالينا نእግዚአብሔር كنا مزينا باهلنا نእግዚአብሔር نمسكنه باهلنا نእግዚአብሔር دما مسواتنا نقرب እግዚአብሔር አምላክ ይባርክኩም ድሕሪው ቃል ደካፍለና ሓውና ደሳሌ እግዚአብሔር አምላክና ነመስግነካ ለና ስለ ጸንሐና ጊዜ ተመስገን በጸሎት ጀሚርና እግዚአብሔር አምላኬ በሁሉ ነገር ንዓኻ ከነመስግነካ አባ ኢና ንጽዋዓካ አቦ ስለ ዘለኻና ንባረኸካ ለና አባዬ እጅ ድማ ካብቲ ዝሃብካና ኩሉ ንዓኻ ሒዝና መጽና ለና እግዚአብሔር ንስኻ ክትባረኸና ድማ ንጽልለና አባዬ ነዚ ከምጽ ዘይካል ድማ ንስኻ በሁሉ ክትረዳኦም ብሽም ኢየሱስ ክርስቶስ ስም እግዚአብሔር አምላኬ ናብዝ ክመጹ ዘይካሉ ድማ እስኻ ክትረዳኦም ብሽም ኢየሱስ ክርስቶስ ስም እግዚአብሔር አምላኬ ንስኻ በይንኻ ተመለኽ ንስኻ በይንኻ ነገስ አባዬ ክብር ሁሉ ንስኻ ውሰድ አሜን حقنيا فغري حقنيا أفكاري يسوس رغيبي لكل جزي حقنيا فغري حقنيا أفكاري يسوس رغيبي لكل جزي أبو رغيبي لكل جزي يسوس رغيبي لكل جزي أبو رغيبي لكل جزي يسوس رغيبي لكل جزي حقنيا فغري حقنيا أفكاري يسوس رغيبي لكل جزي حقنيا فغري حقنيا أفكاري يسوس رغيبي لكل جزي أبو رغيبي لكل جزي يسوس رغيبي لكل جزي أبو رغيبي لكل جزي يسوس رغيبي لكل جزي حنتي يا غلو حنتي يا فغرو زيت اللواوت زخون خوينو سخون خوينو عقل أفكاري فتصب زي حلل كابز حد كنس وقاز خفل وقاز خفل كابز قد فنس وقاز خفل كابز قبصنس وقاز خفل كابز دربي النس وقاز خفل كابز قد فنس وقاز خفل كابز قبصنس وقاز خفل حقنيا فغري حقنيا أفكاري يسوس رغيبي لكل جزي حقنيا فغري حقنيا أفكاري يسوس رغيبي